ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ብዙሕ ኣገዳሲ ንነፍሲ ወከፍና፣ ብፍላይ ድማ ቆልዑ ንዘለና፣ ወሊድና ንዘለና ወይ ኣብዚ እዋን ክንወልድን ክንዘምድን ንሓስብ ንዘለና ንክልቲኡ ጾታ ካብ መጠን ንላዕሊ ኣገዳሲ ቪድዮ እያ ክትከውን እዚኣ። ምናልባት ንዓና ዝቐረቡ ኣብ ስደት መን እዮም? ጸለምቲ ኣሜሪካውያን ኣብ ኣሜሪካ ንኣማኢት ዓመታት ዝተቐመጡ፣ መጀመርያ በራዩ ስለ ዝነበሩ፣ ደሓር ግን ናጽነቶም ረኺቦም፣ ኣብዚ እዋን እዚ ድማ ብቁጠባ ኣብ ኣዝዩ ዝነኣድ ደረጃ ዘየለዉ። እዚ ስቶሪ እዚ ከመይ ገይሩ እቲ ሲስተም ኣብዚ ምዕራባዊ ዓለም ዘሎ፣ ብፍላይ ኣብ ኣሜሪካ ከምኡውን ኣብ ዓዲ እንግሊዝ፣ እዚ ሲስተም እዚ ከመይ ገይሩ ነቶም ጸለምቲ ኣሜሪካውያን ወይ ከዓ ኣፍሪቃውያን ክሳብ ክንደይ ክሃስዮም ከም ዝኸኣለ ክንመሃር ኢና። እቲ ጠንቂ ኣበይ ዘሎ፣ ብኸመይ እዩ ከምዚ ክኸውን ክኢሉ፣ እዚ ድማ ኣብ ሕብረተሰብና ብፍላይ ኣብ ኤውሮጳን ኣብዚ ምዕቡል ዓለምን ብቐጥታ ዝጸልወና ዘሎ ኣርእስቲ እዩ። ስለዚ ነዛ ቪድዮ እዚኣ ክሳብ መወዳእታ ብዛዕባ መጻኢኹም፣ ብዛዕባ ገዛኹም፣ ብዛዕባ ደቅኹም ትሓስቡ እንድሕር ኮይንኩም፣ እዛ ቪድዮ እዚኣ ምክትታል ካብ መጠን ንላዕሊ ከገድስ እዩ። I know ንገሌኹም ሕማቕ ክስምዓኩም ከም ዝኽእል ልብኹም ከፊትኩም ተሰሚዕኩሞ፣ ግን እቲ ውሳነ ናባኹም እንድዩ። ግን ብዙሕ ሓበሬታ ከጠቕመኩም ዝኽእል፣ ኣብቲ ጸድፊ ከይበጻሕና ናበይ ንኸይድ ከም ዘለና፣ ናበይ ክወስደና ከም ዝኽእል እቲ መንገዲ ምፍላጥ ክሕግዘና እዩ። ኩሉ ድማ ብጭብጥን ብሓበሬታን ዝተሰነየ ቪድዮ እዩ። ላይክ ግበርዎ፣ ክሳብ መወዳእታ ክንከታተል ኢና። መጀመርያ በዛ ሓበሬታ ክንጅምር ኢና። Let's go. Of black husbands were in their So ስምዕዋ ሕጂ። 78% of black husbands were in their homes, married to the mother of their children, when they started this social engineering. እዚ ሶሻል ኢንጂነሪንግ ዝበሃል ወይ ብኻልእ ኣዘራርባ ዌልፌር ስቴት እንታይ ማለት እዩ? መንግስቲ ንዝኾነ ይኹን ስድራ ክፈርስ ከሎ ወይ ገለ ክኸውን ከሎ፣ ኣነ ክሕግዝ እየ፣ ገዛ ክራይን ገለ መለን ኢሉ ሲስተም ከተኣታቱ ከሎ፣ ቅድሚ ምትእትታዉ 78 ናይ ጸለምቲ ኣሜሪካውያን ታሪኽ እዚ፣ 78% ኣሜሪካውያን ሰብኣይን ሰበይትን ኣብ ገዛ ኣብ ሓዳር ይነብሩ ነይሮም። ድኽነት ነይርዎም፣ ሰብኣይን ሰበይትን ግን ኣብ ገዛ ነይሮም። ድሕሪኡ እንታይ ኣጋጢሙ? ራእይዎ ሕጂ። እቲ ሶሻል ዌልፌር ስቴት ዝበሃል ወይ ከዓ ሶሻል ኢንጂነሪንግ ምስ ጀመረ፣ Engineering of the welfare state. Fast forward 50 years, 78% of black children are being raised in single-headed households. This is destruction personified. 50 ዓመት ድሕሪ እቲ ዌልፌር ስቴት ወይ ከዓ ሶሻል ኢንጂነሪንግ ካብ ዝጅምር፣ 50 ዓመት ንድሕሪት ከይድና ምስ ሓለፍናዮ፣ 78% ቆልዑ ኣሜሪካውያን ጸለምቲ በዲኦም ጥራይ ይዓብዩ ኣለዉ። ሰብኣይ ዝበሃል የለን ኣብቲ ገዛ። እዚ ድማ እቲ ዝዓበየ ዕንወት ኣብቲ ጸለምቲ ኣሜሪካውያን ዘጋጠመ ሓደ ክበሃል ይኽእል። ስለምንታይ? ኣብዚ እዋን እዚ ኣብ እስሪ ቤታት ይኹን፣ ደሓን ኣነ ከየጋግዮ ብጭብጥን ብፋክትን ክንዛረብ ስለ ዝኾንና፣ እንታይ ኣጋጢሙ ክንርእዮ ኢና። እዛ ቪድዮ እዚኣ ክሳብ መወዳእታ ተኸተልዋ። ብዙሕ ሓበሬታን ዴታ ወይ ድማ ጭብጢ ዘለዎ ሓበሬታ ዘለዋ እያ እሞ ንቐጽል። እዚ እቲ ዝዓበየ ጸገም ምፍራስ ናይ ስድራ፣ ኒኩሊየር ዩኒት ይብሉ፣ ሰብኣይን ሰበይትን ዘለዎ ስድራ ከተፍርስ ተጀሚርካ ሕብረተሰብ ከመይ ኢሉ ከም ዝሃግግ ክንርኢ ኢና። ሕጂ እንታይ እዩ ዘፍርሶም ዘሎ? ብኸመይ እዩ ዘጋጥም ዘሎ እዚ ኩነታት እዚ? ክንርኢ ክንጅምር ኢና። ውጽኢት ናቱ ኸ እንታይ ክኸውን ክኢሉ ክንርኢ ኢና። እዚኣ ስምዕዋ ሕጂ። Percent of the relationships, black So እዚኣ ሓንቲ ዓቢ ዲቤት ኣብ መንጎ ክልተ ክኢላታት እዩ። And 80 to 90% of the relationships, black women are leaving. You're home wrecking. You're breaking up the relationship. ካብ 80 ክሳብ 90% ኣብ ሓዳራት ናይ ጸለምቲ ኣሜሪካውያን፣ ካብ 80 ክሳብ 90 ደቂ ኣንስትዮ ነቲ ሓዳር ገዲፈን ይወጻ ኣለዋ ይብል ኣሎ። ስለዚ ደቂ ኣንስትዮ ነቲ ሓዳራትና ዘብርሳ ዘለዋ እየን። ሓዳራትና ዝበርስ ዘሎ ብሰንክኺ ይብል ኣሎ፣ ብሰንክኽን ይብል ኣሎ። ኣብ ዲቤት እዩ እዚ፣ ይካትዑ እዮም ዘለዉ። Men stay. Why do you think women are leaving? Because you've been sold ስለምንታይ ደኣ እሞ፣ ስለምንታይ ኢልካ ትሓስብ ደቂ ኣንስትዮ ንኸምዚ ዓይነት ህይወት ገዲፈን ዝወጻ ዘለዋ? ተጸሊለን ድየን ዝወጻ ዘለዋ? ኢላ ትሓቶ ኣላ። ንሱ ድማ መልሲ ናቱ ክንሰምዕ ኢና። Think women are leaving? Because you've been sold a Disney fantasy that you should be happy instead of understanding that you have duty, honor, respect, and you chose to be እንታይ ይብላ ኣሎ? እቲ ምስጢር ሓደ ጌጋ ዝኾነ ሓበሬታ ስለ ዝተሸጠልክን ወይ ከዓ ስለ ዝመጸክን፣ ንሱ ድማ ኣብ ሓዳር ሕጉስ ክትከውን ኣለካ ዝብል ዘረባ ስለ ዝሸጡልና፣ ፋንታዚ ወይ ከዓ ፌሪ ቴል ዝበሃል ቤላ ቤለው ማለት እዩ። ብኻልእ ኣዘራርባ ሓዳር ማለት ሓጎስን ደስታን ምቾትን ከም ዘይኮነ ኣገይን ጽንሕ ኢሉ ክገልጾ እዩ እንታይ ማለቱ ምዃኑ። ንዓይ እውን ገሪምኒ እዩ ዘሎ እዚ። Instead of understanding that you have duty, honor, respect, and you chose to be in a relationship, especially when you decided to make a baby with somebody, you need to stay for more than just yourself. French toast your happiness. So እንታይ ይብላ ኣሎ? ሰብኣይን ሰበይትን ብፍላይ ሓዳርን ቆልዓን ክትሓስብ ከለኻ ናተይ ሓጎስ ናትካ ሓጎስ ክትጉሕፍዎ ኣለኩም። ንሓጎስ ኢልካ ኣይኮንካን ትነብር። ብድሕሪኡ ሓላፍነት፣ ዓብ ሓላፍነት ክትስከም ክትክእል ኣለካ። ብኻልእ ኣዘራርባ ሓዳር ማለት ዓብ ሓላፍነት ዝሓትት፣ ንክትሕጎስን ንደስ ክብለካን ወይ ከዓ ንክትዛነየሉን ጥራይ ዝግበር ዘይኮነ፣ ዝዓበየ ሓላፍነት ሓደ ሓደ ግዜ ንሓጎስካ ጎሲኻ ትኸዶ ምዃኑ ይነግራ ኣሎ። ጽንሕ ኢሉ ክገልጸላ እንታይ ማለት ምዃኑ። So I should settle. No, you should. Are you a Christian? I'm not. Well, have you been married? No, I haven't. You plan on getting married? I would like to. What vows do you plan on taking? I don't want to settle for nothing less. What vows do you plan on taking? I plan on For better, for worse, sickness and health, the rich and ነዚ poor, ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. No, I haven't. You plan on getting married? I would like to. What vows do you plan on taking? I don't want to settle for nothing less. What vows do you plan on taking? I plan on For better, for worse, sickness and health, the rich and poor, till death do us part. Then he said shit about እንታይ ይብላ ኣሎ? መጀመርያ ክትምርዓዊ ትደሊ ድዮ ይብላ ኣሎ። እወ ክምርዖ ይደሊ። ክርስትያን ዲኺ? ክርስትያን ኣይኮንኩን ትብሊ ኣለኺ። ኣይኮንኩን ትብሎ ኣላ። ስለዚ ቫውስ ማለት ኣብ መርዓና ወይ ቃል ኪዳን ክእሰር ከሎ እንታይ እዩ ዝበሃል? እታ ሰበይቲ ኣነ ንክስቶ ዝተባሃልኩ ንክስቶ ኣብ ግዜ ሕማሙ፣ ኣብ ግዜ ጸገሙ፣ ኣብ ግዜ ሽግሩ፣ ኣብ ግዜ ሕማቕን ጽቡቕን፣ ኣብ ከምዝን ኣብ ከምዝን ኣብ ከምዝን ክሳብ ሞት ዝፈልየና ክሓልየሉን ክከናኸኖን ቃል ይኣቱ ኣለኹ። ንሱ ድማ ከምኡ ኣብቲ መብጽዓታት ንኣትዎ ናይ ቃል ኪዳንሲ ክሕጉሰኒ ወይ ክሕጉሶ ዝብል ቃል መብጽዓ ኣየተኻሉ እዩ ዝብላ ዘሎ። ናይ ብሓቂ ዘገርም እዩ። ኣብቲ መብጽዓ ናይ ቃል ኪዳን ክሕጉሶ እየ ንሰብኣየይ ክሕጉሰኒ እዩ ዝብል የለን። ምኽንያቱ ሓጎስ ንስኻ ካብ ውሽጥኻ ተመንጭዎ እምበር ካልእ ሰብ ክገብረልካ ዝኽእል ነገር ስለ ዘይኮነ። ስለዚ እንታይ ይብላ ኣሎ? እዚ ሓጎስ ዝበሃል ኣብ ሓዳር ከም ነጥቢ ክረአ ምስ ተጀመረ ክንሕጎስ የብልናን ኣይኮነን ዝብል ዘሎ። ሓጎስ ዝበሃል ግን ፊሊንግ እዩ፣ ስምዒት እዩ። ንዑ መዐቀንን መትሓዝን ስለ ዘይብሉ ንሱ ክጎድለካ ከሎ ነቲ ሓዳር ምብታን ግን እቲ ዝዓበየ ጸገም ኣብዚ ናይ ሎሚ ዘሎ ሓዳራት እዩ ብምባል ይገልጸላ ኣሎ። ስለዚ ሓዳራት ናትና ብቐሊሉ ከይነብርስ ዝሕግዝ ሓበሬታ እዩ። ሓዳራት ተበሪሶም ከ እንታይ እዩ ዘጋጥም? ሰብኣይን ሰበይትን እንተተፈልዮም ወይ ከዓ ነንበይኖም እንተኾይኖም ብኸመይ ክጽለዉ ይኽእሉ ክንርኢ ኢና። ሕጂ ፋክትስ ጭብጢ ብጭብጢ ስለ ዝኾነ እቲ ዘረባ። Let's go. Of youth suicides. ስምዕዎ ሕጂ ሓደ ሰብ እዚ ነተን ሲንግል ማም ኮይንክን ተዕብያ ዘለኽን ደቅኽን ወይ ነዕቢ ዘለና ንማለት ኣይኮንኩን ብፍጹም። እዚ ግን ኣብ ጸለምቲ ኣሜሪካን ዘጋጠመ ጭብጢ ስለ ዝኾነ እንተሰማዕናዮ እንተስተውዓልናሉ ኣባና ከይወረደ እሞ ንሕና ስታቲስቲክስ ከይኮና ከለና ንጠንቀቕ። ስለዚ እዚ ሓበሬታ እዚ ኣብ ዓዲ እንግሊዝ ዘጋጠመ እዩ፣ ንስማዓዮ። 63% of youth suicides are from single mother homes. 90% of homelessness and runaway children. 63 ነፍሰ ቅትለት ዝገብሩ መንእሰያት ማለት እዩ። ካብ ሲንግል ማም፣ ሲንግል ፓረንት፣ ኖ፣ ብኣደ ዝዓበየ ይብል የለን። ሲንግል ፓረንት፣ ኣቦ ደይ ኣደ በይኑ ዘዕበዮም እዩ ዝብል ዘሎ። ስለዚ ካብ ሓደ እዩ ዝዓበየ 63፣ ከምኡ ድማ ካብ 80 ክሳብ 90 ድማ ኣብ ግዳም ሓደር ዝኾኑ። Homelessness and runaway children are from single mother You can't put that on the mother. 85% of No. children who show behavioral disorders are from single mother homes. 85 ናይ ኣእምሮ ጸገም ዲስኦርደር ዘርእዩ ድማ ካብ ሓደ ወላዲ ጥራይ ዘዕበዮም፣ ኣደ ወይ ኣቦ ኣይኮነን፣ ሓደ ወላዲ ጥራይ ዘዕበዮም። 80% of rapists with anger problems are from single mother ከምኡ ድማ 80 ሚእታዊት ዓመፅቲ፣ ዓመፅ ዝፍጽሙ ካብ ሓደ ወላዲ ዘዕበዮ ስድራ ዝመፁ እዮም። homes. 71% of high school dropouts are from single 71 ሚእታዊት ካብ ሃይ ስኩል ትምህርቲ ከይወድኡ ዝወፁ ካብ ሓደ ወላዲ ጥራይ ዘዕበዮ ስድራ ዝመፁ እዮም። እዚ ፀርፊ ይኮነን፣ ንስማዓዮ ሓበሬታ እዩ። Single mother homes. 70% of youths in operated institutions are from single mother homes. 80% of all the youths that are in prison are from single 80% ኣብ እስሪ ቤታት ዘለዉ መንእሰያት ድማ ካብ ሓደ ወለዲ ዝነበሮ ስድራ ዝመፁ እዮም። mother homes. This shows that boys and girls need both their mother and their father. And I will tell you as a father, I know from raising my son that he needs both me and his mother in his life. እዚ እንታይ ማለት እዩ ኢልዎ ብፅቡቅ መዛዘሚ፣ ወዲ ይኹን ጓል ብዘየገድስ ክልቲኦም ነቦኦምን ነዲኦምን ከም ዘድልዮም። ኣነ ከም ኣቦ መጠን ይብል ኣሎ፣ ኣነ እውን ከም ኣቦ መጠን ደቅኻ ኣወዳት፣ ብፍላይ ኣወዳት ድማ፣ ኣዋልድ እውን፣ ኣወዳት ኣብ ሕማቕ ገበንን ፀገማትን ንኸይኣትዉ ናይ ኣቦኦም ዲስፕሊን ናይ ምግባር ተኽእሎ፣ ሓላፍነት ናይ ኣቦነት ክህልዎም ክኽእል ኣለዎ። ኣዋልድ እውን ብዙሕ ኣቦ ዘይብለን ኣዋልድ ኣብ ዘይዋኑ ኣብ ዘየድሊ ፆታዊ ርክብን ኣብ ካልእ ውላድን ከም ዝበፅሓ እዩ ዝንገር። ስለዚ ኣቦ ወይ ኣደ ክፈላለዩ ይኽእሉ ኾኑ፣ ግን ኣብ ህይወት ናይቶም መንእሰያት ክህልዉ ከም ዘለዎም ብጭብጢ ይነግረና ኣሎ። ኣብ ኣሜሪካ እዚ ዌልፌር ስቴት ወይ ከዓ እዚ ሶሻል ኢንጂነሪንግ ምስ ጀመረ ዘጋጠመ ሓንቲ ዓባይ ዶኩመንታሪ ናይ 1986 ክንርኢ ኢና። ንእሽተይ ክፋል ናታ እንታይ ከም ዘጋጠመ ክንርኢ ኢና። Raise your hand if you're married. None of you are married. Raise your hand if you would like to be married to your baby's father. One. እዚአን ኩለን ኣብዚ እኩባት ደቂ ኣንስትዮ እየን። ኩላተን ንኣሽቱ ከለዋ ዝወለዳ እየን። ሶ እታ ሕቶ መጀመርያ ኢድክን ኣልዕላ ካብቲ ዝወለደልክን ክትምርዓዋ እትደልያ ኢልወን ማለት እዩ። ዋላ ሓንቲ ዝተመርዓወት ካባኽ እንተላ ኢልወን፣ ዋላ ሓንቲ ኣይተመርዓወትን። ክትምርዖ ትደሊ እንተላ ኢልወን፣ ሓንቲ ጥራይ ኢድ ኣልዒላ ይስሕቃላ ኣለዋ። እቲ ኩነታት ንስማዕ እዩ ሕጂ። እዚ ኸዓ እዚ ኣብ ሕብረተሰብና ከይኣቱ ኣመና ዘሰክፈኒ ዘሎ ንዓይ። The rest of you who don't plan to get married, why don't you plan to get married? I'd like to know that. You already have your child to think about, and then a whole family to care for. You know, it's a lot of responsibility, and then you don't want the commitments. I wouldn't want no man holding me down because So ስለምንታይ ሰብኣይ ዘየድልየክን ወይ ከ ክትምርዓዋ ዘይትደልያ ምስ በለን፣ ኦኬ፣ ቆልዓ ኣለና ንወድና፣ ነቲ ጓልና ወድና ንዑ ክንሓሊ፣ ኣብ ልዕሊኡ ድማ ሓዳር ወሲኽካ ሓላፍነታት ናይ ስድራን ኣዝዩ ከቢድ ስራሕ እዩ እዚ ይብላ ኣለዋ ማለት እዩ። ክንሰምዐን ኢና እቲ ምክንያት። A child to think about, and then a whole family to care for. You know, it's a lot of responsibility, and then you don't want the commitments. I wouldn't want no man holding me down because I think I can make it as a single parent. But don't you think you might need help in raising that baby from a man? Not really. I didn't have a father. My father wasn't in the home, so, you know, it really, male figures not substantially important in the family. እቲ ዘሕዝን ክፋል እዚኣ እያ፣ እታ ዘረባ እታ ቀንዲ ክሪኣ ዘለኹ። ኣብ ህይወት ናይቶም ደቅኺ ወይ ንዓኻ ኣብ ሓዳርክስ ክሕግዘኪ ዝኽእል ሰብኣይ ኣየድልየክን ዶ ኾን ኢሉ ምስ ሓተታ፣ ኖ፣ ኣነ ንባዕለይ ክዓቢ ከለኹ ኣቦ ዝበሃል ኣይነበረንን። ስለዚ ናይ ኣቦ ተራ ኣብ ሓዳር ይኹን ኣብ ቆልዓ ኣገዳስነት ዘለዎ ኮይና ኣይስማዕንን ኢላቶ። እቲ ዘገርም ድማ ኣብ 16፣ 17 ዓመታ ወሊዳ ምህላዋሲ ኣቦ ደይ ምንባሩ ርኡይ ኣብነት ናቱ ንርኢ ኣለና። እንታይ ማለት እዩ? እዚኣ በዲኣ ምስ ዓበየት ንዓዓ ውላድ ንከተዕቢ ኩሉ በዓልካ ጥራይ ትገብሮ፣ ንስኻ ናይ ሰብኣይ ተሳትፎ ኣብ ውላድ ኣድላይነት ዘለዎ ኮይና ይስምዖምን እዩ። ድሕሪ ዝተወሰነ ወለዶ እዚ ዓይነት ወለዶ እዩ ዝምዕብል ማለት እዩ። So እሳ ኣቦ ስለ ዘዕበያ ኣብ መዕበያ ናይ ቆልዓ ናይ ኣቦ ተራ ኣይፈለጠቶን። ገና ንእሽተይ ከለኻ ስለ ዝወለደት ባዕለይ ክዕብዮ ይኽእል እየ፣ ኣቦ ኣገዳስነት ዘለዎ ኮይኑ ኣይስምዓንን ትብል ኣላ። እዚኣ ጓል እያ። እቶም ኣወዳት ከ እንታይ ይብሉ ስምዕዎም ሕጂ። እዚ ኸዓ እቲ ቀንዲ ዘሰክፈካን ዘፍርሃካን። Father wasn't in the home, so, you know, it really, male figures not substantially important in the family. I ain't thinking about holding up far no sex, my man. You know, if a girl, you know, she get having a baby, carrying a baby, hey, that's on her. You know, I'm not gonna stop my pleasures 'cause of another woman. What about birth control? What about So እንታይ ይብሎ ኣሎ? ማለት ኣነ ኣቦ ወሊደ ኣለኹ፣ ግን I think መዕበያ ናይ ቆልዓ ነታ ጓል ዝምልከት እዩ። ንቆልዓ ኢላ ኣነ ሕጂ መደባተይን መንገደይን ዝቕይረሉ ምኽንያት የብለይን። ኣብ ክልቲኡ ጾታ እዩ እዚ። እቲ ወዲ ኣደ ጥራይ ትዕቢ፣ ኣደ ጥራይ ክትዕቢ ስለ ዝረኣየ ምስ ወለደ ኣደ ጥራይ እያ ትዕቢ፣ ንዓይ ዝምልከት ኣይኮነን ክብል ይጅምር። እታ ጓል ከኣ ወዲ ምስ ወለድኩ ንምዕብያ ዘድልየኒ ኣይኮነን ክብሉ ይጅምሩ። ስለዚ እዚኣ ድማ እያ እታ ኣብ መወዳእታ ሓደጋ ናይቲ ሓዳርን ናይቲ ህይወትን እንብላ ዘለና። ምኽንያቱ እቲ መዕበያ እቶም ቆልዑ ብኸምዚ ዓይነት ሕብረተሰብ ምስ ዓበዩ፣ ሕጂ ንሪኦ ዘለና 78% ኣብ ኣሜሪካ እቶም ጸለምቲ ኣቦ ይፈልጡን እዮም፣ ብዘይ ኣቦ እዮም ዝዓብዩ። ከም ውጽኢቱ ድማ ጸለምቲ ኣሜሪካውያን ኣብዚ ኩሉ ምዕባለ ዘለዎ ዓዲ እንታይ ዓይነት ህይወት የሕልፉ ኣለዉ ትርእይዎም ኣለኹም፣ ንሰምዖምን ኣለና። ብፐርሰንቴጅ 70 80% ኣብ እስር ቤታት ተኣኪቦም ይነብሩ። ቅትለት መብዛሕትኡ ግዜ ኣብ ልዕሊኦም እዩ ዝፍጸም። ኤርትራዊ እንግሊሽ ዘይፈልጥ ዋላ ሓንቲ ዘይብሉ በስመ ኣብ ኢሉ ካብ ስድሮ ዝዓበየ ብሰሃራን ብባሕርን ኣቢሉ ኣሜሪካ ከይዱ ልዕሊኦም ህይወት ክሰርሕ ይኽእል። ንሳቶም ኣብኡ ተወሊዶም ዓብዮም ከለዉ ጥዑይ ህይወት ንክገብሩ ኣዝዮም ከቢድዎም ኣሎ። ስለዚ እዚ ዓይነት ህይወት ካብ ሰማይ ኣይኮነን ነጢቡ። ነቲ ዝነበረካ ነገራት ኣስተውዒልካ ኣብ ምኻድ ክልቲኡ ጾታታት፣ ክልቲኡ እቲ ሕብረተሰብ ብሓደ ተኣኪቡ ዘድልዮ ሕማቕን ጽቡቕን ፈልዩ ቀጻልነት ዘለዎ ህይወት ስለ ዘይመረጸ ዘጋጠመ ብድሆ እዩ። ኦኬ፣ ሕጂ ኣብዛ ትቕጽል ዘላ ቪድዮ ካብ መጠን ንላዕሊ ኣገዳሲ ሓበሬታ ክንርኢ ኢና። ንሱ ድማ ተራ ናይ ኣቦ ኣብ መዕበያ ናይ ህጻናት እንታይ ክኸውን ከም ዝኽእል ንገንዘብ እሞ ካብኡ ድማ ክንመሃር ንበገስ። Let's listen. Strong fathers, they raise their sons to be physically fit, disciplined, masculine, intellectual. ኣቦታት ወይ ከዓ ሓያላት ኣቦታት ንደቆም ሓደ ብኣካላቶም ይኹን ብካልእ ኣተሓሳስቦም ሓያላት ንክኾኑ፣ ኣሰብኡት ንክኾኑ ድማ፣ masculine strong men ንክኾኑ። ኦኬ፣ of course ከምቲ ንሪኦ ዘለና ሓፃውንቲ እናልዓሉ ስፖርተኛታት ንክኾኑ ጥራይ ዘይኮነሲ mentally strong ንክኾኑ የዕብይዎም ይብል ኣሎ። ሱታ ብስምዒቶም ይኹን ብኣካላቶም ብሱላት ንክኾኑ። Intellectual, emotionally stable, less likely to ዝረሳዕኳ ድማ ዲስፕሊን፣ ስነ ስርዓት ዘለዎም፣ ንዝጀመርዎ ዘረባ ናይ ሰብ ዝሰምዑ፣ ክብረት ናይ ሰብ ዘለዎም ከም ዝኾኑ ድማ ይገብሩ ሓያላት ኣቦታት ማለት እዩ። ever go to jail, and they become productive members of society, and they know the consequences of their actions. So ሕጂ እንታይ ይብላ ኣሎ? ኣቦታት ነቲ ቆልዓ ኣብ መብዛሕትኡ ግዜ ስነ ስርዓት ከም ዝህልዎ፣ ካብ ሕማቕን ጸገምን፣ ካብ ማእሰርትን ካብ ሽግርን ከም ዝድሕን ይገብርዎ። ኣብ ገለ ክፋል ምዕራባዊ ሕብረተሰብ ኣደ በይና ትዕብዮም ዝረአ ዘሎ ኣብዚ እዋን እዚ ጸገም ድማ እዚ ዝስዕብ እዩ። A Jezebel, keyword Jezebel, they raise their sons to be emotional, simps, son husbands, a bunch of beta thugs that's very እንታይ ይብል ኣሎ? ብሓፈሻ ኣብዚ እዋን እዚ ዝረአ ዘሎ ኣደ በይና ትዕብዮ ወዲ፣ እቲ ንሳ ሰብኣይ ከመይ ክኸውን ኣለዎ ትብሎ ኣተሓሳስባ ጥራይ እያ። ሕጂ ምናልባት ብዙሕ ምስ ኣዲኡ ስለ ዝሕልፍ እቲ ቆልዓ ናብ ናይ ጓል ኣብዚ እዋን እዚ፣ እዚ ኣብ ሕብረተሰብና ኣሎ ኣይብልኔ። ኣብ ብዙሓት ደቂ ኣንስትዮ ግን ደቀን ነቶም ኣወዳት ናብ ኣዋልድ ይቕይርኦም ከም ዘለዋ እተን ኣዴታት ማለት እዩ። እዚ ሓደ ኣዝዩ ኣሰካፍን ሽግርን እናኾነ ይመጽእ ኣሎ። ነቲ ወዲ ከም ወዲ ኮይኑ ክንዲ ዝዓቢ ናብ ጓል ከም ዝቕየር ብምግባር ኩለን ከምኡ ይገብሮ ይብል ኣለኹን። እዚ very dangerous to society, more likely to go to jail, and they always say, "Oh, my son is my king." Yeah, King Ahab, a weak So ዋላ ንመጻወቲ ኢልካ ዋላ ንገለገለ እቲ ኣብ ከም ወዲ ከም ሰብኣይ ንክኸውን እንተዘይዕቢኻዮ ጽባሕ ንግሆ ናብ ጓል ናይ ምኻድ ወይ ካልእ ናይ ጓል ባህርያት ንኸንጸባርቕ ትደፋፍኦ ኣለኻ። እንታይ ኢና ንብል ዘለና? ኣቦ ናቱ ስራሕ ኣለዎ ኣብ መዕበያ፣ ኣደ ድማ ናታ ስራሕ ኣለዋ። ክልቲኦም ተመላሊኦም እንተኸይዶም እዮም ድማ ጽቡቕ ዝኾነ ውላድ ወይ ከዓ ሕብረተሰብ ክንሃንጽ ንኽእል። ነዚ ትምህርቲ ናተይ ድማ በዚ መለክዒ ወሲድና ክንጥቀመሉ ናብ ዝለዓለ ደረጃ ንኽንበጽሕ ንኽሕግዘና ከም ሕብረተሰብ ዝተሃነጸ ሕብረተሰብ ንኽንከውን ንኽሕግዘና ክንጥቀመሉ እየ ዝዕድም ኣነ። እምበኣር ተፈቲኹሞ ላይክ ግበርዎ፣ ናብ ካልኦት ንኽባጻሕ ድማ ሼር ግበርዎ እናበልኩም ናትኩም ርእይቶ ናትኩም ሓሳባት ኣብ ኮሜንት ግደፉ እናበልኩ ነዛ ቪድዮ ኣብዚ ክውዲ ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ባንክታት ነቲ ደም ርሂጽና ዘምጸናዮ ገንዘብ ምስ ሃብናዮም ብኸመይ ከም ዝጥቀምሉ ንፈልጥ ዶ? እምበኣር ባንክታት ገንዘብ ኮፍ ኣየብሉን እዮም። ነቲ ገንዘብ ወሲዶም ንዝተሸገሩ ሰባትን ትካላትን ብምልቃሕ ዓቢ ወለድ ካብኡ ረኺቦም ይዓብዩ። ስለምንታይ ደኣ እሞ ንሕና ነቲ ገንዘብና ካብ ብናጻ ንህቦም ገለ ካብኡ ወሲድና ብኡ ዘይንዓቢ? ናይ ግድን ኢኻ ከምኡ ንሓስብ። እምበኣር ናብዚ ጉዕዞ ክሕግዝ ዝኽእል ዝበልክዎ ትምህርቲ ቀሪበልኩም ኣለኹ። ንሱ ድማ ስቶክ ማርኬት ይበሃል። ብኸመይ ይሰርሕ፣ ኣበይ ይርከብ፣ እንታይ እዩ፣ እንታይ ሪስክ ኣለዎ፣ ብኸመይ ክትከዶ ኣለካ ዘርኢ ብቕልል ዝበለ ተግባራዊ ትምህርቲ፣ ኣብ መወዳእታ ድማ ዘበግሰኩም ኮርስ ተቐሪብልኩም ኣሎ እሞ ኣቲኹም ሓበሬታ ውሰዱ፣ ብኡ ቀጽሉ። እዚ ጥራይ ዘይኮነ፣ ኣብዚ ዘበነ ቴክኖሎጂ ክእለታት ናይ ኮምፒውተርና ንኸነዕቢ ወይ እውን ናይ ኤዲቲንግ ቪድዮ ናይ ምስራሕ ክእለትና ንኸነዕቢ ዝሕግዝ ትምህርቲ እውን ኣሎ። ካልእ እውን ነዚ ቴክኖሎጂ ተጠቂምና ቢዝነስ ክንሃንጽ ተደሊና ንዑ ምሂሩ ናብ ስጉምቲ ክወስደኩም ዝኽእል ፕሮግራም እውን ኣሎ። ስለዚ መጀመርያ ሓበሬታ ወሲድኩም ስጉምቲ ክትወስዱ ብትሕትና